ብዕለት 3። ወርሒ 4 2015 ህሙ ሽዑ። ልክዕ። ሓደ ዓቢ ሰብኣይ ኣብ ከባቢ ኣብ ከባቢ ዕዳጋ ሓሙስ ኣውቶቡስ ህሙ ንዑ። ከቲርካዮ ዶ? ከቲረዮ ፈረቓ። እዋ፣ ዘይትሓትት። እንታይ ኣምጽኦ ደኣ በትሪ ወዲ በትሪ። እዋ። ክልተ ሰባት ምሳኻ ነይሮም። እንታይ? ክልተ። ሰለስተ! እዋ፣ ኣሌክስ እኮ ረሲዕካያ ትኸውን ዝሎቕማጽ። ኣድራሽኦም ትፈልጦ ዲኻ? ቀሊል ሰብኣይ ዲኻ ጌርካኒ? ሕጂ ትነግረኒ። ሕጂ፣ ሕጂ ኸኣ፣ ሕጂ ውዒ። ንዓ ቁልፈኛ፣ ንዓ እስኪ ነዚ ሰብ ኣብ ቦትኡ ስታሕ። ማኪና ኣቕርቡለይ። ሰሚዕካ? ሕጂ ክምለሰካ እየ። ከካብ ቦትኦም ከተውጽኦም። በል፣ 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 ኣብቲ ዝውዕልሉ ባር እንድዮም ዝጨርሙ። እንታይ? ሕሳብስ ኣይከፍሉን እዮም፣ ብፈንጂ እዮም ዝኸፍሉ። ተስስ ሕጂ።